ሰበር ዜናታት ናይሎም ምሸት ኣለውና ቃል ኣቤ ካብ ከተማ ተል አቪቭ ነዚ ቻነልና ሰብስክራይብ ንግበርዎ ነቲ ናይ ቲክቶክ አካውንትና ውን ፎሎው ኣይትረስዑ ነቲ ናይ ፌስቡክ አካውንትና ውን ከምኡ ፎሎው ግበሩ ብላይክን ሼርን ውን ኣተባብዑና ሕራይ ናይ ዝሎሚ ኣብ መንጎ ሱዳንን ኢትዮጵያን ዝወዓለ ናይ ደብዳብ ሁነታት ድሕሪኡ ዝሰዓበ ሰበር ዜና ኣለና አምባሳደር ሱዳን ኣብ ኢትዮጵያ ናብ ሃገሩ ተመሊሱሎ አምባሳደር አልዘይን ኢብራሂም ሁሴን ምስቲ ሱዳን ኣብ ልዕሊ ኢትዮጵያ ጌራቶ ዝወዓለት ወይ ኣንቢራቶ ዝወዓለት ክሲ ናይ ደብዳብ ድሮናት ስዒቡ ናብ ሃገሩ ሱዳን ናብ ካርቱም ኣትዩሎ ካልእ ብናይ ምሻም ናይ ዶክተር ደብረጽዮን ገብረ ሚካኤል ንፕሬዚደንት ትግራይ ስዒቡ አቶ ጌታቸው ረዳ ዝሃቦ ቃል ኣሎ እዞም ደናቁር ከይተኣለዩ ትግራይ ሰላማ ኣይክትረክብን እያ ብምባል ሓሳቦም ሂቦም ኣለዉ አቶ ጌታቸው ረዳ ተወሳኺ ጉዳይ ዩክሬን ዘሌንስኪ ፕሬዚደንት ናይ ዩክሬን ኣብ ውሽጢ ሩስያ ኣትዮም ናይ 1500 ኪሎ ሜትር ብዝጓዓዝ ናይ ተወንጫፊ መሳርሒ ወይ መሳርያ ብምጥቃም ናይ ጽዋር መኽዘናትን ኣብ ሓይሊ ባሕሪ ናይ ሩስያ ዝርከቡ ዓበይቲ ትካላትን ወተሃደራዊ ቦታታትን ከም ዘዕነው ይዛረብ ኣሎ ካልእ ተወሳኺ ጉዳይ ኤርትራ ኣብ ልዕሊ ምሻም ናይ ፕሬዚደንት ዶክተር ደብረጽዮን ገብረ ሚካኤል ዘሎ እቲ ብጭካንኡን ብዲክታተርናቱን ዝፍለጥ ናይ ሃገርና ኤርትራ መራሒ ኢሳያስ ናይ ምርጫ ናይ ዶክተር ደብረጽዮን ገብረ ሚካኤል ከም ዘይጸልኦን ከም ዝቕበሎን ብውሽጢ ብቲሕም ብዝተፈላለዩ ክስትያት ኣንፈታት ይሕመን ይስማዕን ኣሎ ተወሳኺ ካልእ ዜናታት ክነስዕበልኩም ነዚ ቻነልና ሰብስክራይብ ላይክ እናበልኩም ኣተባብዑና ነቶም ብላይክን ብኮመንትን ሓሳባትን ብዝተፈላለየ ሰብስክራይብ ብምግባርን ተተባብዑና ተዓዘብትና ከዓ ፍሉይ ምስጋና ኣለና የቐኒየልና ሰሰናዩ ንኹልና ሰላም ለይቲ